ኣብ ዘለኻሊኻ ብጽንዓትካ ብሩህ መጻኢኻ። እዛ ኤሪትራና ክንደይ ተሓሪ ካብ ሙሉእ ዘርኢ ንዓኻ ትፈሪ። ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ። ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ቅሰነለይ ኣብ ዘለኻሊኻ ብጽንዓትካ ብሩህ መጻኢኻ። እዛ ኤሪትራና ክንደይ ተሓሪ ካብ ምሩጽ ዘርኢ ንዓኻ ትፈሪ። ህዝቢ ዓንተቦ መልሕቕ መላግቦ ጠሓሲ ሰልሚ ሎሚ ከም ትማሊ። ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ሰላም ተኸታተልቲ ናይ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ድማ ከምዚ ብቐጻሊ እንርእዮ ዘለና፣ እንከታተሎ ዘለና ኩነታት ናይ ቀርኒ ኣፍሪካ፣ ብዓብዩ ድማ ምስ ኤርትራ ርክብ ዘለዎ ሓበሬታን ዜናታትን ክንርኢ ኢና። ጉዳይ ናይ ጥልያን ብዝተፈላለየ መንገዲ ኣተኩሮ እናረኸበ ይኸይድ ኣሎ። ብጀካ እቲ ኣብ መንግስቲ ኤርትራ ዝገብሮ ዘሎ ምስ ጥልያን፣ ምስ ዝተፈላለዩ ላዕለዎት መራሕቲ ናይ ዝተፈላለዩ ሚኒስትርታት ናይ ጥልያንን ሓለፍትን ዝግበር ዘሎ ርክባት፣ እቲ ርክብ ኣብ መንጎ ጥልያንን ኣብ መንጎ ኣፍሪካን ዝተገበረ ብዙሕ ኣሉታዊ ሸፈነ እዩ ዝረክብ ዘሎ። እቲ ዕላማ ወይ ከዓ ስለምንታይ ከምኡ ክኸውን ክኢሉ ሎሚ ብክልተ መንገዲ ክንሪኦ ኢና። ሕብረት ኣፍሪካ ዝዛረቦ ዘሎ ወይ ዘስምዖ ዘሎ ቃና ክንርኢ ኢና። ብካልእ መንገዲ ድማ ብቢዝነስ ኣናሊስትስ ጥልያን ነዚ ንክትገብር ቅድሚ ሕጂ እንታይ ከምኡ ገይራ ስለ ዝነበረት ወይ ካብ ምንታይ ተበጊሶም እዮም ንጥልያን ዝነቕፍዋ ዘለዉ ክንርኢ ኢና። በንጻሩ መንግስቲ ኤርትራ ዝገብሮ ዘሎ ዲፕሎማስያዊ ጻዕሪ ወይ ድማ ናይ ቢዝነስ ሽርክነታት ድማ ንበይኑ ክንሪኦ ኢና። ምክንያቱ ኣብቲ ውዑል ዝተገበረ ፕሬዚደንት ኢሳያስ እንታይ ከም ተዛረበ ብንጹር ዝፈለጥናዮ የብልናን። ድሕሪ እቲ ኮንፈረንስ ግን እቲ ባይላተራል ሪሌሽንስ ኣብ መንጎ ኤርትራን ጥልያንን ዘሎ ከም ኣካል ናይቲ ማቴዮ ፕላን ድዩ ወላ ካብ ወጻኢ ብወገን ጥልያናውያን እውን ዝበሃል ዘሎ ክንርኢ ኢና። ካብ ወጻኢ ናይ ኢትዮጵያ ጉዳይ ብብዙሕ መንገዲ ክንሪኦ ክንፍትን ኢና። ኢትዮጵያ ምስ ሶማል ዘለዋ እቲ ርክብ ናይ ኣፍደገ ባሕሪ ተባሂሉ ዘሎ ንሱ እውን ዝተፈላለየ ሸፈነ ይረክብ ኣሎ። ስለዚ ብዙሕ ሓበሬታ ዘለዋ እያ እዛ ቪድዮ። ላይክ ግበሩ፣ ሰፖርት ግበሩ ከም ወትሩ። ሕጂ በቲ ቀዳማይን ኣዛራብን ኮይኑ ዘሎ ኣርእስቲ ክንጅምር ኢና። እንታይ እዩ እቲ ኣዛራቢ ገይርዎ ድማ ክንርኢ ኢና ኣብዚ። Let's go፣ በዚያ ንጀምር። Very clear and explicit that they're not interested in predatory relationships with Africa. They use the term predatory, so they don't use the term colonial. But when you look at the source of our external debt in Africa, it's three major deficiencies. One is food deficits. We import 85% of our food, according to UNCTAD. Two, energy deficits, and that includes So ሓደ ካብቲ ኣዛራቢ ኮይኑ ዘሎ፣ ኣብ ብዙሓት ሚድያታት ናይ ኣፍሪካ እውን ከም ሓውሲ ፀርፊ ብተደጋጋሚ ዝጠቕስዎ ዘለዉ፣ እዚ ሕጂ ተባሂሉ ዘሎ ናይ 5፣ ናይ 6 ቢልዮን ዶላር ኮኦፕሬሽን ዝብልዎ ዘለዉ ዋላ ሓንቲ ንኣፍሪካ መሰረታዊ ለውጢ ከምፅኣላ ኣይክእልን እዩ። ምክንያቱ ንሳቶም ነቲ ሕጂ ዝደልይዎ ዘለዉ ምንጪ ናይ ፀዓት ኤክስትራክት ወይ ከዓ ንክወስዱ ጥራይ እታ ቃል ፕሬዲቶር ዘይኮነ ወይ ከዓ ማዕረ ብዝኾነ ዳዮም ዝብሉ ዘለዉ እምበር፣ ዝኾነ ናይ ማኒፋክቸሪንግ ሃብ ወይ ድማ ኣፍራይነት ነቲ ቫልዩ ኣዲሽን ዝበሃል ነቲ ካብ ከርሲ ኣፍሪካ ዝወፅእ ዝለዓለ ግሬድ ወይ ከዓ ብቅዓት ናቱ ወይ ከዓ ትሕዝቶ ናቱ ወሲኽካ ፕሮሰስ ጌርካ ናብ ዕዳጋ ዓለም ኣምፂኻ ናይ ኣፍሪካ ቁጠባ ንምልዓል ብዙሕ ክግበር ኣይኮነን። እዚ ድማ እቲ ፀገም ናይ ኣፍሪካ ብዓብዩ እንተሪኢኻዮ ሓደ ካብቲ ዝበዝሐ ናይ ወፃኢ ሸርፊ ናይ ኣፍሪካ ኣበይ ዝጠፍእ ተኢልና፣ ዋላ እተን ነዳዲ ዘፍርያ ሊብያ እንተወሲድካ፣ ናይጀርያ እንተወሲድካ፣ ኣንጎላ እንተወሲድካ፣ እቲ ኣብ ከርሰን ዘሎ ነዳዲ ብዓለም ፕሮሰስ ስለ ዘይገብሮ፣ ኦይል፣ ክሩድ ኦይል ወይ ከዓ እቲ ጥረ ነገር ናይ ነዳዲ እየን ዝሰዳ። ሽዑ ካብ ካልእ ሃገር ነቲ ካብ ዓደን ዝወፀ ብክቡር ዋጋ ገዚአን እየን ዘምፅኦ። እዚ ድማ እዩ እቲ ፀገም። እዚ ድማ ክቕየር ከም ዝኾነ ብግልፂ ዝገልፅ ሓበሬታ የለን እናበሉ እዮም ዝነቕፍዎ ዘለዉ። ስለዚ ኣብዚ ጉዳይ እዚ ብሃገራት ኣፍሪካ የስ ሓቆም እዮም፣ ኣገዳስነት ዘለዎ እዩ። ብወገን ኤርትራ ግን ተመሳሳልነት ክህልዋ ኣይክእልን እዩ። ኤርትራ ናይ ነዳዲ ነገራታ ክሳብ ሕጂ እውን ምስ ቻይና ትገብሮ ዘላ እውን እንተርኢና ክሳብ 45% ናይቲ ቫልዩ ናይቲ ንግዲ ኮኦፕሬሽን ናይቲ ነዳዲ፣ ማዕድናት ካብ ኤርትራ ዝወፅእ፣ ኤርትራ ፅቡቅ ዝኾነ ዲልስ ክትገብር ትፍትን እያ ብመንፅር ኣፍሪካ ክንሪኦ ከለና። ግን ኣገይን ኤርትራ ድማ ኣብቲ ዘላቶ ደረጃ ድማ እዚ ንሳቶም ዝብልዎ ዘሎ ድሕሪ 60 ዓመት እዮም ዝዛረብዎ ዘለዉ። ኤርትራ ሕጂ እያ ትጅምሮ ዘላ እቲ ጉዕዞ። ስለዚ it doesn't make any ምስ ኤርትራ ብዙሕ ኮኔክሽን ክትገብረሉ ይትኽእል ኢኻ። Even our biggest energy exporters like Angola, Nigeria, Libya, the biggest oil exporters on the continent, they're energy poor. They import their gasoline, kerosene, and other petrochemicals. Manufacturing base that allows us to escape the bottom of the global value chain. And unfortunately, over the last 2 days, what we've heard from the Italy Africa Summit is that none of these are priorities on anybody's agenda, not on Italy's agenda, and unfortunately not on the African continent's agenda. ስለዚ እቲ ዋዕላ ተገይሩ ዘሎ ንረብሓ ናይ ኣፍሪቃ፣ ናይ ኤሮፓን ንረብሓ ናይ ጥልያንን ዝያዳ ንምስላጥ እዩ። ኦፍኮርስ 5 ወይ 6 ቢልዮን ዶላር ክገብሩ ከለዉ ንረብሖም እዩ። ንኣፍሪካ ብፍላይ ኣብ መራሒት ናይ ጥልያን ድማ ብንፁር ቋንቋ ተዛሪባ፣ ቻሪቲ ይኮነን እዚ፣ ግብረ ሰናይ ማሕበር ኣይኮንናን ክንገብር ንፍትን ዘለና። ዕላማ ናታ ድማ ንፁር እዩ። ቀዳማይን ፀቓጥን ዕላማ ናታ ነቲ ኢሚግሬሽን ዝመፅእ ዘሎ ከመይ ጌርካ ጠጠው ከተብሎ ትኽእል። ኣብዚ ሕጂ ቅድሚ ሕጂ ዝፈተንዋ ኬዝ ዝጠቅስ እዩ። እስከ ስምዕዋ። Prioritize energy security for Europe, more extractive investments that will lock Africa at the bottom of the global value chain in terms of manufacturing, and unfortunately more investments that will prioritize cash crop exports rather than core crop production for the continent. So Italy is simply So ብትኽክል ዝዛርቦ ዘሎ ኩሉ ሓቂ እዩ። እቲ ክግበር ዝኽእል ብሕጂ እውን እንተኾነ ከም መቐፀልታ ናይቲ ቀደም ዝነበረ፣ እዚ ድማ ፋብሪካታት ኣብ ኣፍሪካ ክኣቱ ዘኽእል ውዕል ኣይኮነን። ዝተፈላለዩ ውዕላት ይግበሩ፣ ግን ማኒፋክቸሪንግ ወይ ከዓ ኣፍሪካ ነቲ ዘለዋ ፀጋታት ባዕላ ፕሮሰስ ክትገብሮ፣ ካብቲ ጥረ ነገር ናብ ዝለዓለ ደረጃ ከተብፅሖ ክሳብ ዘይከኣለት ስራሕ ክፍጠር ኣይክእልን እዩ። ኣታዊታታ ክዓቢ ይክእልን እዩ። እቲ ቁጠባ ክሓዊ ይክእልን እዩ። ካብቲ ዘለናዮ ዓዘቕቲ ሽግር ድማ ክንወፅእ ኣይንኽእልን ኢና። ካልእ ድማ ካሽ ክሮፕስ፣ ኣፍሪካ ዝብላዕ መግቢ ባዕላ ከተፍሪ ክሳብ ዘይጀመረት፣ እዚ ትገብሮ ዘላ ናይ ቡን ድዩ ካካዎ ድዩ ገለመለ ድዩ፣ እቲ ንደገ ዝኸይድ ጥረ ነገር ናይ ወፃኢ ሸርፊ ንምምፃእ ዝገብርዎ፣ እዚ ሓደ ካብቲ ለማኒት ኣህጉር ዝገብራ ዘሎ፣ ምፅወታ ትደሊ ረድኤት ናይ እኽሊ ትደሊ ሃገር፣ ልሙዕ መሬት ወይ ከዓ ፍርያ መሬት ከለዋ ናብ ደገ ከም ትምፅወት ዝገብራ ዘሎ ነቲ ቀንዲ መሬት ናታ ንኸብዳ ዝኸውን መግቢ ስለ ዘይትገብሮ ዘላ እያ። ምናልባት ኤርትራ ትኽተሎ ስትራተጂ ፅንሕ ኢልና ብመንገዲ ሓደ ምሁር ኤርትራዊ ክንሰምዖ ኢና። So እዝን ወዲ እዝን ዝደጋገም ኩነታት ስለ ዝኾነ ብተመሳሳሊ ኣብዚ እውን ብሰፊሑ እዩ። Energy exports and establish a new non-predatory partnership between Europe and Africa. However, the plan, initially endowed with 5.5 billion euros, received mixed reactions. While European and UN officials saw it as complementary to existing initiatives, some African leaders like the African Union Commission chairman, Moussa Faki Mahamat, expressed concerns about prior consultation and questioned Meloni's commitment to So ሕብረት ኣፍሪካ ብተደጋጋሚ ሕጂ እውን ተስምዖ ዘሎ ኣቐዲምካ ዘይምንጋሩን ፕላን ከም ፕላን ንሳቶም እውን ናቶም ሓሳባት ከቕርቡ ፅቡቅ ዝኾነ ምድላዋት ገይሮም ኤግዛክትሊ ከመይ ክኸውን እዩ ማስተር ፕላን ንኸውፅኡ ስለ ዘይሕብሮም ዘሎ፣ እዚ ነገራት እዚ ሕብረት ኣፍሪካ ብዙሕ ግዜ ጥዑም ቃላትን ዓበይቲ መብፅዓታትን ቁፅርታትን ፀፀዊዕካ ኣኼባ ጌርካ ኣብ መወዳእታ ግን ናብቲ ትግባረ ክመፅእ ከሎ እቲ ገንዘብ ዘይመፅእ እንድሕር ኮይኑ ኣፍሪካ ብዙሕ ግዜ ጥራይ ኢዳ ከም ትተርፍን ናይ ሓሶት መብፅዓታት ድማ ናብ ዘብፅሓና የብሉን እናበለ ኣብዚ እውን ኣዛራቢት ኮይና ኣላ። ብብዙሓት ሚድያታት ናይ ኣፍሪቃ ድማ ብፍላይ ኣብ ትዊተር ብዙሕ ፀርፊ ዝመፅእ ዘሎ ናብቶም መራሕቲ። ኣብዚ በቃ ዘርከበ ፅንሒ ኢልካ እውን ሓንቲ ንእሽተይ ኣይስላንድ ትበሃል ሃገር፣ ምናልባት ክንዲ ጫቑት ትኸውን ሃገር እንተዓዲማቶም 54 ፕሬዚደንታት ናይ ኣፍሪካ ተመራሪሖም ናብኡ ክኸዱ እዮም። ስለዚ ዋላ ድኻ ሃገር ናይ ኤውሮጳ እንተዓዲማቶም እዮም ክኸዱ መስለኒ ብምባል ብፍላይ እቶም መራሕቲ ምውልኦም ምኻዶም ብዙሕ ተሪር ዝኾነ ነቐፌታ እዩ ዝግበር ዘሎ። እዚ ድማ እዚ ክበሃል ከሎ ብፍላይ ናይተን ካልኦት ሃገራት ኣፍሪካ ክትሪኦ ከለኻ ንነዊሕ ዓመታት እናኸዱ ዝገብርዎ ለውጢ ስለ ዘይርእዩ ዘለዉ እዩ። ኣነ ግን ክሪኦ ከለኹ ናተይ ትዕዝብቲ እየ ዝብለኩም ዘለኹ። ኤርትራ ኣብ ዝኸደትሉ ወይ ፕሬዚደንት ኢሳያስን ዴሌጌሽን ናቱን ኣብ ዝኸድሉ ግዜ ነቲ ኩነታት እቲ ናብ ዝለዓለ ደረጃ ክጥቀሙሉ እዮም ዝፍትኑ። ነታ ዋዕላ ጥራይ ኢሎም ከም ዘይከዱ ትሪኦም ኢኻ። ዝተፈላለየ ነታ ኤቭሪ ሚኒት ኣብቲ ግዜ ዘለዎም ብዙሕ ዲፕሎማቲክ ሚሽንስ ከሳልጡ እዮም ዝፍትኑ። እዚ ድማ ገንዘቦም ተንዘርካቦም ገንዘቦም ኣብ ኤርትራ ኣብቲ ትሕተ ቅርፂ ድዩ ኣብ ካልእ ፕሮጀክታት ስለ ዝሰርሕዎ ሓንሳብ ከምዚ ክመፁ ከለዉ ኣብ ከምዚ ኮንፈረንስ ከይዶም ብዙሕ ስራሕ ከሳልጡ ከለዉ፣ ስለዚ ካብቲ ኮንፈረንስ ካብቲ ዋዕላ እንታይ ይረኽቡ ወይ እንታይ ተገይሩ ኣገዳስነት የብሉን እውን ክትብል ትኽእል ኢኻ። ቀንዲ ኣገዳስነት ናቶም ኣብቲ ሳይድ ላይንስ ወይ ከዓ ኣብ ጎኑን ኣብ ድሕሪኡን ዝገብርዎ ዲፕሎማቲክ ስራሕ ግን ብጣዕሚ ኣገዳስነት ኣሎ። ምስ ጥልያን ዝገበርዎ ድማ ልዕሊ ማንም ብዓብዩ ክጥቀስ ዘለዎን ፅቡቅ ነገርን እዩ። ሕጂ ናብኡ ክንኣቱ ኢና። ቅድሚ ናብቲ ካልእ ምስጋርና ማለት እዩ። Let's continue a little bit. Concrete action instead of mere promises. Moussa Faki further jolted his Italian hosts with sharply worded comments. "We are not beggars" at the summit's opening in Italy's magnificent Senate chamber. Why did Faki say this? And what does his comment say about Africa's search for new partners for its future? In today's video, we will shed more light on these questions. So ብሓፈሻ እንታይ ዝብል ዘሎ እቲ ሕብረት ኣፍሪካ ዘስምዖ፣ ኣገይን ክደግመልኩም ኣይክእልን እየ፣ ብዙሓት ኣፍሪካውያን ኢንፍሉወንሰርስ፣ ኮመንቴተርስ፣ ኣናሊስትስ ነዚ ናይ ጥልያን ምኻድ ብጣዕሚ እዮም ሃመር፣ ብጣዕሚ ነቐፌታ እዮም ገይሮምሉ። ኣብ መራሒ ናይ ኬንያ ገለ ካብቶም ዓበይቲ መራሕቲ ብዙሕ ዝንቀፍ ዘሎ እዩ። ንዓቢ እኳ ዝዝክሮ የለን ሓቂ ሓይሽ፣ ዋላ እኳ ኖቤል ፕራይስ ይውሰድ እምበር ከም መራሒ ዝረአን ፍሉይ ነገር ብኣፍሪቃ ደረጃ ከዛረብ ዝኽእል ጉዳይ ስለ ዘይብሉ there's nothing to talk about him። ናይ ኬንያ ግን ብዙሕ ግዜ ኣብ ስፖትላይት ስለ ዝመፅእ፣ ከምኡ እውን ናይ ጋና፣ እዚኣቶም ብዙሕ ግዜ ክንቀፉን ክፅረፉን ተራእዮም ኣለዉ። ፕሬዚደንት ናይ ኡጋንዳ ስለ ዘይከደ ኣትሊስት ዲግኒቲ ወይ ክብሪ ናቱ ዓቂቡ እዩ ዝበሃል። እተን ንኣሽቱ ሃገራት ግን ክንዲ ዝኸዳ እንተኸዳ ሶማልያ ድዩ ጅቡቲ ድዩ ኤርትራ ድዩ እንተኸይዶም የዋፅኦም እዩ። ከምዚ ዓይነት ዕድላት ንዓታቶም የዋፅኦም እዩ። ብዘይ ቃል ዓለም ንኩሉ ብሓደ ዓይኒ ርኢኻ ምዝራብ ትርጉም የብሉን። ሕጂ ናብቲ ናይ ኤርትራ ክንኣቱ ክንፍትን ኢና። ቅድሚኣ ግን ሓንቲ ብዚኣ ኣገዳሲት ቪድዮ ሼር ክገብር እየ። ናይ ዶክተር ፍቅረ የሱስ ብእንግሊሽ ተዛረባ ወፂኣ ኣላ። ነዋሕ ዘረባ እያ፣ ከይድኩም ክሰምዕዋ ትኽእሉ ኢኹም። ኣነ ግን ንእሽተይ ክፋል ነቲ ኤግዛክትሊ መንግስቲ ኤርትራ ዝኽተሎ ዘሎን ኣብ ልዕሊ መንግስቲ ኤርትራ ተገይሩ ዝነበረን ንምዕራባውያን ከስምዖም ከሎ እስከ ንስማዕ። This is very important። ላይክ ግበሩ። Let's go። While a bevy of factors, internal and external, historic and contemporary, have underlain the vortex of harrowing strife, horrific turmoil, and seemingly perpetual anguish, no part of the region has been left untouched or unaffected as a result of ኣብዛ ዘረባ ናቱ ዶክተር ፍቅረ የሱስ ሰፊሕ ዝኾነ ዘረባ ብዛዕባ ኣብ ኣፍሪቃ ዝግበር ፖሊሲ፣ ጉዳይ ናይ ኣፍሪቃ መብዛሕትኡ ግዜ ክንዲ ኣፍሪቃ ብዛዕባ ናይ ኣፍሪቃ ጉዳይ ብካልኦት ዓለማት ዝተዘርበ ኮንቲነንት የላን እናበለ እዩ ዝዛረብ፣ ኣርጊዩ ዝገብር። እንታይ ማለት እዩ? ንኣፍሪቃ ከነልምዓ ኢና ኢሉ ናይ ጃፓን ሓሳብ ይመስል ይመፅእ፣ ናይ ዩክሬን ሓሳብ ይመፅእ፣ ናይ ራሽያ ይመፅእ፣ ናይ ቱርኪ ይመፅእ። ኩሉ ሰብሲ ንኣፍሪቃ ከመይ ጌርካ ተማዕብላ ኢሉ ኩሉ ሰብ ነናቱ ሓሳብ ይህብ። እቲ ዘገርም ግን ኣፍሪቃውያን ንነብሶም ከማዕብሉ ክብገሱ ከለዉ ግን ዘጋጥሞም ፀገማት ከቢድ ምዃኑ ፅቡቅ ገይሩ እዩ ዝዛረብ። ኣብዚኣ ዘረባ ድማ ካብ መጀመሪኡ ክሳብ ብፍላይ ኣብ መጀመርያ ኤርትራ ካብ ሰውራኣ ጀሚራ ብዓለም ደረጃ እቲ ሰውራ ናታ እውን እንተኾነ ብናይ ካልኦት ፅልዋ፣ ብናይ ካልኦት ኣተሓሳስባ፣ ብናይ ካልኦት መንገዲ ዘይኮነስ ነብሱ ብዝኸኣለ መንገዲ ዓለም ለኸ ብምሉእ ወይ ኣንፃር ኤርትራ ይቃለስ ነይሩ ወይ ድማ ንኤርትራ ጠቕላላ ረሲዕዋ ነይሩ። ስለዚ ዝኾነ ይኹን ሓገዝ ከይረኸበት ነዊሕ ቃልሲ፣ ኣብ ኣፍሪቃ ከምኡ ዘየለ ነዊሕ ቃልሲ ገይሮም ናፅነትና ረኺብና ጥራይ ዘይኮነስ እቲ ንኸዶ ናይ ጉዕዞ ናይ ናፅነትን ናይ ልምዓትን መንገዲ እውን እንተኾነ ናትና ሕርያ ብናትና ምርጫ ክኸውን ስለ ንመርፅ፣ ነዚ ድማ ምዕራባውያን ሃገራት ድልውነት ከም ዘይብሎምን እንታይ ደኣ ከምቲ ንሶም ዝብልዎን ዝዛረብዎ እንተዘይኮይኑ ንሕና እንገብሮ ንሕና እንሓስቦ ኣፍሪቃውያን ከም ዘይቅበሉ ኣብ ናይ ኤርትራ ኬዝ ገይሩ ከእምኖምን ከረድኦምን ፈቲኑ። ብዙሕ ግዜ ድማ ብዙሕ ሰብ እዩ ሰሚዕዋ እዚኣ። እስኪ ሕጂ ንስማዓያ። ኤግዛክትሊ ኣብ ልዕሊ ኤርትራ ዝወረደ ተፅዕኖታት ክዛረብ ከሎ ስምዑ። In the victim of a brutal, drawn-out war of aggression and a lengthy military occupation extending across vast swaths of its sovereign territory. These actions, waged by the belligerent, expansionist previous Ethiopian regime, were directly aimed at effecting a violent, extra-legal change of government in Asmara and forcibly annexing most of the highlands and large parts of the eastern lowlands of Eritrea. So እንታይ ይገብር ኣሎ ዶክተር ፍቅረየሱስ ኣብዚ? ብሓፈሻ እቲ ነዊሕ ታሪክ ናይ ኢትዮጵያ ቀደም ዝነበረን ሕጅን፣ ካብ ቀደም እቲ ዕላማ ናቶም ንኤርትራ ምግባጥ ምዃኑ፣ ኤክስፓንሽን ምዃኑ፣ ንዑ ስለ ዝተቃለሰ ሰውራ ናይ ኤርትራ ነዊሕን በዳሂን ከም ዝነበረ፣ እቲ ዝቕፅል ፖለቲካ ናቶም እውን መቐፀልታ ናይዚ ኤክስፓንሽን ሕጂ ንሪኦ ዘለና ኣብዚ ናይ ቀይሕ ባሕሪ ተገለዶ ዝብልዎ ድማ እቲ ናይ ምግባት ኤክስፓንሽን ማለት ክትግብት፣ ዘይናትካ ከተስፋሕፍሕ፣ ዘይናትካ ክትወስድ ምፍታን። እዚ ዓይነት ኣተሓሳስባ ካብ ኢትዮጵያ ብዝተፈላለየ መልክዕ እናመፀ ብምዕራባውያን እናተደገፈ ንኤርትራ ከም ሃገር ብዙሕ ብድሆታት ዝፈጠረላ ምዃኑ እዩ ዝገልፅ። Although constituting flagrant and grave violations of the core tenets of international law and the UN Charter, the previous Ethiopian regime's unrelenting hostility and aggression toward Eritrea, along with its long-running military occupation of Eritrean lands, were unconditionally and comprehensively supported by the West to the tune of tens of billions of dollars and strident diplomatic backing within various international fora, without a scintilla of compunction and in direct return for its unquestioning subservience as a regional proxy. So yes, this is also strong words፣ ግን ብትኽክል ድማ ኣቦቶም እዮም። ንኢትዮጵያ ከም ሓንቲ ዓባይ ሃገርን ቅድስቲ ሃገርን ኩሉ ፅቡቕ ትገብርን ወሲዶም ኣብ ልዕሊ ኤርትራ ንዝግበር ብዝተፈላለየ መንገዲ ልኡላውነት ናይ ኤርትራ ንምጥሓስ ድዩ፣ ናፅነት ናይ ኤርትራ ንምግሃስ ድዩ፣ ዶባት ናይ ኤርትራ ንምጥሓስ ድዩ፣ ዝኾነ ይኹን፣ ከምኡ እውን ንዑ ኣሳቢብካ ዝግበር እገዳ ድዩ ካልእ ፀቕጥታት ብምሉእ ነታ ኢትዮጵያ ዘዝገበረቶ እናተቐበለ እዚ ምዕራብ ዝበሃል ተዓሚቱ በቲ ናይ ኤውሮጳ በቲ ናይ ኢትዮጵያ እትገብሮ ናይ ኢትዮጵያ መራሕቲ ዝገብሮ ብተደጋጋሚ ንዑ እናተኸተለ ንኤርትራ ድከታ ከም ዘፅገባ ፅቡቅ ገይሩ እዩ ዘረድእ። እዚ ድማ ከምዚ ኣብ ስምዒታት እዩ ዘይኮነ ፋክትስ ብጭብጢ እናሰነየ ሪሊ ኢንተሌክቹዋል ዝኾነ ስፒች ደሊቨር ዝገብር ዘሎ። Parallel to this, Eritrea has also withstood years of grueling sanctions and a toxic combination of coercive economic measures. The Prussian general and military theorist Clausewitz famously stated that war is the continuation of politics by other means. In the Eritrean case, sanctions and associated strong-arm measures, many of which continue unabated to this very day, have been the extension of war by other methods. So ሪሊ ብተሪር እዩ ዝነቕፎም ዘሎ። ኣብ ኤርትራ ዝተኸተሎ ምዕራባዊ ዓለም እንተደልዩ ብውግእ፣ ውግእ ክደኽሞ ከሎ ድማ ብእገዳ፣ እቲ እገዳታት ድማ ናብ ኩሉ ደረጃ ዘተኮረ እቲ ዕላማ ነቲ ኣብ ኤርትራ ዘሎ መንግስቲ ንምእላይ እዩ። ረጂም ቸንጅ ነይሩ እቲ ዕላማ ናይ እገዳ መብዛሕትኡ ግዜ ነቲ መንግስቲ ንምእላይ እዩ። እሱ ከዓ ከመይ ጌርካ ነቲ ህዝቢ እንተጥሚኻዮ፣ ነቲ ህዝቢ እንተሸጊርካዮ፣ ኣብ ልዕሊ ህዝቢ ኮና ንገብሮ እዮም ዝብሉ። ንህዝቢ እዮም። ህዝቢ እንተተሸጊሩ፣ ተገምጢሉ፣ ተላዒሉ ነቲ ህዝቢ ነቲ መንግስቲ ክኣልየልና እዩ ዝብል ሓሳብ ስለ ዘለዎም እዩ። ኣብ ዲሞክራሲ ምሉእ ብምሉእ ይሰርሕ እዚ። ስለምንታይ? እቲ ህዝቢ እቲ መንግስቲ ድኹም ስለ ዝኾነ ብቐሊሉ ካልኦት ፖለቲከኛታት መፂኦም ነቲ መንግስቲ ኣልዮም ክቕይርዎ ይኽእሉ እዮም። ኣብቲኦም ስርዓት ዘለዎም ወይ ከዓ ብዲሞክራሲ ዘይኮነ ዝመሓደሩ ሃገራት ግን መንግስታት ክፅመሙ ይኽእሉ እዮም፣ ክፃወሩ ይኽእሉ እዮም። እቲ ህዝቢ ድማ ክቃለስ ይኽእል እዩ፣ ክምክት ይኽእል እዩ። ኣብ ከምዚ ኩነታት ክኸውን ከሎ ድማ እዚ እገዳ ናቶም ነታ ሃገር ብጣዕሚ ይሃስያ፣ እቲ ዝደልይዎ ዕላማ ግን ኣይሃርምን እዩ። So ዓቢ ኮንፈረንስ እዩ ነይሩ፣ ብዙሓት ሰባት ዝተኸታተልዎ እውን ነይሩ። Principally engineered and led by the US, with its small collection of faithful allies in tow, the assorted coercive economic measures have been, to their fundamental core, highly politicized and wielded as blunt measures to cow, intimidate, and isolate. They are severe, prolonged, and systematic violations of international law and the UN Charter. They infringe upon Eritrea's rights to sovereignty, self-defense, and development, and they reflect a stunning degree of moral bankruptcy. Regarding development, for instance, restrictions have extended to blocking the importation of motor pumps for water and electrical schemes, as well as computers and technical systems used in the health sector and other areas. Shipping freight costs have been hiked up, while Eritrea has been forced to charter planes to import life-saving So ክሳብ ክንደይ ከቢድ ምዃኑ እዚኣ ቪድዮ ከይድኩም ስምዕዋ። እቲ እገዳ ዝበሃል ዝነበረ ከምቲ ንሳቶም ዝገልፅዎ ነቲ መንግስቲ ነቶም ሓለፍትን ዝብልዎ ዘይኮኑሲ ዝኾነ ነገር ክትእቱ ከም ዘይትኽእል፣ ምክንያቱ እተን ካምፓኒታት ይኹና ትካላት ዝኾነ ናብ ኤርትራ ገፀን ክገብራ፣ ኢቭን ነፈርቲ ናብ ኤርትራ ገፀን ፍላይ ክገብራ ኣይክእላን እየን። ምክንያቱ ነቲ እገዳ ኣሜሪካ ዝገበረቶ ክትጥሕስ ተተረኺባ እታ ካምፓኒ ብዙሕ መቕፃዕቲ ስለ ዘለዋ ሪስክ ክትወስድ ኣይደልን እያ። ዋላ ኣብቲ ናይ እገዳ ወረቐት ሽምካ እንተተጠቒሱ ንሳቶም ነቲ ትኽክለኛ እንታይ ኢኻ ተኣጊድካ ዘለካ ከፅንዕዎ ኣይደልዩን እዮም። ምክንያቱ ኣብዚኣ ሓንቲ ነገር ክትገብር ተሒዞምካ ኣብ ካልእ ብዙሕ ስለ ዝቐፅዑኻ እቶም ካምፓኒታት ነቲ ዝተገበረ እገዳ ኣጋኒኖም ሽግር እዮም ዝፈጥሩልካ። ስለዚ ኮምፒውተራት ንቤት ትምህርቲ ዝኸውን፣ ንሕክምና ዝኸውን፣ መድሃኒት ንክኣቱ፣ ካልእ እውን ንትሕተ ቅርፂ ክኸውን ዝኽእል ቱቦታት ድዩ ካልእ ነገር ንክትእቱ ንኩሉ ዓጊቶም ሒዞሞ ከም ዝነበሩ፣ እዚ ድማ ንሳቶም ዝብሉ ኣብ ወረቐት ክዛረቡ ከለዉ እቲ እገዳ ነቶም መራሕቲ ጥራይ ኢና ንገብር ይብሉ። ብታሕቲ ታሕቲ ግን እቲ እገዳ ናብ ኩሉ ደረጃ ዝኸደ ዝኾነ ነገር ክትገዝእ ከም ዘይትኽእል፣ እቲ ሃገር ክሪፕሊንግ ይብልዎ። እዚ ብትኽክል ብኩሉ ብኢዱን ብእግሩን ኣሲሩ ነቲ ሃገር ከልምስ ዝኽእል እገዳ ተሰኪማ ትኸይድ ከም ዝነበረትን ነዚ ድማ ከም ዝበደሀትን እዩ ዝዛረብ ዘሎ። ሕጂ ክንቅፅል ኢና። ኣብዚ ምናልባት ፅንሕ ኢለ ክምለሳ ክፍትን እየ። ኣብዚ ክምለስ ኣዝዩ ዲፕረሲንግ ከይኮነና እዚ መሰረት ብምግባር እዩ ነዚ ናይ ኤርትራ ዲፕሎማሲ ዝግበር ዘሎ ኣብ ግምት ኣእቲና ክንሪኦ ዘለና። ፕሬዚደንት ኢሳያስ ኣፈወርቂ ብ31 ጥርን 1 ለካቲትን ምስ ዝተፈላለዩ ሰበስልጣን ሪፓብሊክ ኢጣልያን ኢጣልያውያን ትካላትን ኣብ ክልተኣዊ ምትሕግጋዝ በብጽላቱ ዘትዩ። ምስ ሚኒስተር ንግድን ውጽኢት ትካላት ኢጣልያን፣ ሚኒስተር ስፖርትን መንእሰያትን፣ ምክትል ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን፣ ከምኡውን ብሓለፍቲ ትካላት ኣብ ዝገበሮ ርክባት፣ ፕሬዚደንት ኢሳያስ ብወገን ኤርትራ ትሕተ ቅርጺ ጽርግያ፣ ማይ፣ ባቡር፣ መስናዊ ልምዓት፣ ጸዓት፣ ብፍላይ ድማ ተሓዳሲ ጸዓት ልዑል ኣድህቦ ዝግበረሉ ምዃኑ ብምጥቃስ፣ ኣብ ምውህላል ማይ ተሰላሲሉ ዘሎ መደባትን ገስጋሱን መብርሂ ሂቡ። ፕሬዚደንት ኢሳያስ ኣስዒቡ፣ ኣብ ሃብቲ ዓሳን ቱሪዝምን፣ ኣገልግሎታት ትምህርትን ጥዕናን፣ ከምኡውን ዕደና ንዘሎ ዕቑር ጸጋታትን ዓቕምን ብምግላጽ፣ ኣብ ኤርትራ ንወፍሪ ምቹእ ሃዋሁ ስለ ዘሎ፣ ምስ ኢጣልያ ዝግበር ምትሕግጋዝ ኣብዝን ኣብ ምጽጋን ዝዓነወ ትሕተ ቅርጽን ዘተኮረ ክኸውን ከም ዝግባእ ሓቢሩ። እቶም ሰበ ስልጣን መንግስቲ ኢጣልያ ብወገኖም፣ ብዛዕባ ኤርትራ ብዙሕ ተገዳስነት ስለ ዘሎ፣ ኩባንያታት ኢጣልያ ቆላሕተአን ናብ ኤርትራ ክገብራ ከተባብዑ ምዃኖም ኣረጋጊጾም። ምስ ሚኒስተር ስፖርትን መንእሰያትን ዝተገብረ ርክብ ድማ፣ ምምዕባል ትሕተ ቅርጺ፣ ዕድላት ማህደረ ትምህርቲ፣ ምልውዋጥ ተመክሮን ካልእን ዘጠቓለለ ኮይኑ፣ ንናይ ሓባር ስራሕ መበገሲ ዝኸውን ናይ ስምምዕ ሰነድ ኣብ ሓጺር እዋን ክዳሎ ኣብ ምርድዳእ ተበጺሑ። ብዕድመ መንግስቲ ኢጣልያ ድልድል ንሓባራዊ ዕብየት ኣብ ትሕቲ ዝብል ቴማ፣ ብ28ን 29ን ጥሪ ኣብ ሮማ ኣብ ዝተቓንዐ ዋዕላ ኣፍሪቃን ኢጣልያን ዝተሳተፈ ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ልኡኽን ኣቐዲሙ እውን ምስ ቀዳመይቲ ሚኒስተር ኢጣልያ ጆርጅያ ሜሎኒን ካልኦት ሚኒስተራትን ተራኺቡ ኣብ ምድንፋዕ ክልታዊ ዝምድናን ምትሕግጋዝን ከም ተዘራረበ። So ከምዚ ንሪኦ ዘለና እቲ ዝግበር ዘሎ ዲፕሎማሲ ብዝለዓለ ናህሪ ይቕፅል ከም ዘሎን፣ ብዝተፈላለየ መንገዲ ድማ ስትራቴጂካሊ ሰሌክት ዝገበርዎም ሚኒስትርታት ይኹኑ ትካላት እናረኸቡ ምሳቶም ይዘራረቡ ከም ዘለውን፣ እዚ ድማ I think ዋላ ብብዙሓት ብሶማል ድዩ ብካልእ ዝግለፅ ይሪኦ ኣለኹ። ብዙሕ ሲሪየስ ዝኾነ ስራሕ ክሰርሕ ከም ዘላ ኤርትራ ብዙሕ ናእዳ ክወሃባ ከም ዝግባእን፣ ልዕሊ ኩሉ ድማ ናይ ካልኦት ናእዳ ስለ ዘገድስ ኣገዲሱ ዘይኮነ እቲ ዝግበር ዘሎ ስትራቴጂካዊ ምንቅስቃስ ናይቲ መንግስቲ ኤርትራ ብጣዕሚ እዩ ዘገድስ። እቲ ረብሓን ሽርክነትን ምስ ጥልያን ክንገብሮ ንኽእል ምስቲ ታሪኻዊ ምትእስሳር ናትና ጥራይ ዘይኮነ፣ ዋላ ገሊኦም እውን ብዙሕ ግዜ ኤርትራ ግቡኣ ክትረክብ ይግባኣ ወይ ድማ ካሕሳ ክወሃባ ይግባእ ኢሎም ብዙሕ ዲስካሽን ክዛረቡ ሰሚዐ ኣለኹ። ትኽክል እዩ እዚ፣ እቲ ኤርትራ እቲ ዝግባኣ ካሕሳ ክወሃባ ኣለዋ ክንብል እዚኣ ስምዕዋ። ምንባርና ዘጣጥሕ ምንባሩ ረሲዑ፣ ባሕሪ ሓፋሽ ህዝቢ እፎታ ዝስንቁ ኣብ ሓዊ ተጠቢሱ ከም ወርቂ ምድማቑ። ዓወት ኣምሲሉ ዓወት ዘትርር ሰብ እንዳማሞቐ ኣብ ቁሪ ዝሓድር ኣርሒቑ ዝእምት በዓል ንጹር ዕላማ ባዕሉ ንባዕሉ ምስ ሪም ዝኣሰረ ጋማ። ፈጺሙ ዘይድገም ኤርትራዊ ቡቕሊ ብዓይኒ ተካእቱ ተምሳሉ ዘፍሪ ብጉዶ ዝጸፍዕ ኣርሓ መጻብቦ ኩርኳሕ መንጸፉ ኣብ ኩርኳሕ ጎቦ። ሽግ ሓድነት ቀንዴል ትሽዓተ ኣብ ልቢ ህዝቢ ከም ዕፉን ሸወተ ኣድሃ በዓል ዝና ሕላጎቱ ጻዕሪ ኣብ ህዝቡ ዝኣምን ጅግና ኣቦ ፍቕሪ። ተምሳል መልኣኽ ረቢ እሙን ጓሳ ህዝቢ ንሞት ብሞት ዝስዕር ከይለኸፈ እኽሊ ገንሸል ናይ ናጽነት ኣብ ኲናት ደባሊ ኣብ ሰማይ ሰማይ ሰንደቕ ኣንበልባሊ። ኣንበሳ ናቕፋ ዋና ክብሪ ሞዴል ህላውነት ሕመረት ተጋድሎ ዘይንቕነቕ መሰረት ብታሪኽ ዝምህር ነዛ ዓለም ሽሉ ቀደም ፈሊጥና ኔርና ዓለም ኩላ ከም ትሰግደሉ። መምህሪ ብሓቂ ተነቢቡ ብዘይጽንቀቕ ጽንዓት ሕላጎቱ ኣብ ክብርቲ ዘንጊ ሓቂ ልግስን ክብርን ካብ ውሽጢ ዝዕድል ላህመት እዩ ዝንኡ ታሪኹ ንገንጽል። ህዝባዊ ግንባር ደኣ ኣሎ ማሚቑ ብዓይኒ ሓፋሽ ህዝቢ ተመሪቑ ምንባር ህዝቢ ከደልድል ብርኩ ዘይዓጸፈ ሃገር ንኽትህሉ ሓድነት ንቕሓት ዘንጸፈ። So I think ሎሚ በርዝደይ፣ ሎሚ ድዩ ትማሊ ዕለተ ልደት ናይ ፕሬዚደንት ኢሳያስ ኣፈወርቂ ይመስለኒ። So happy birthday Mister President ኢልና ኣለና። ካባና ንላዕሊ ዝኽእሉ ግን ብግጥሚ ገይሮም ጽቡቅ ገይሮም ገሊጾሞ ነይሮም። So back to the topic። እስከ ንእሽተይ ነዚኣ ንስማዕ፣ ድሕሪኡ ኣብቲ ናተይ ኣናሊሲስ ክኣቱ እየ። ከም ሓደ ፖለቲከኛ፣ ከም ሓደ ኣብ ዝተፈላለዩ ፖለቲካዊ ንጥፈታት ናይ ኤርትራ እውን ዝተሳተፍካን ትሳተፍ ዘለኻን፣ ድሕሪ ነዊሕ ዓመታት ሓደ መራሒ ሃገር ንኸይንቀሳቐስ ዳርጋ ተቐይዱ ድሕሪ ምጽናሕ፣ ኣብዘን ዝሓለፈ ዓመት ዝጀመረን ብዙሕ ዲፕሎማስያዊ ጽምዶታት ይገብር ኣሎ። ሓደ ካብኡ እዘን ኣብ ዓበይቲ ዓለማዊ መድረኻት ምስታፍ እዩ እሞ፣ እዚ ንመጀመርታ ግዜ ድሕሪ ነዊሕ ዓመታት ኣብ ምዕራብ ኣብ ዝካየድ ዘሎ ምስታፍ ነታ ሃገር ይኹን እቲ ኣብቲ ከባቢ ዘሎ ፖለቲካዊ ምዕባለታት እንታይ ትርጉም ክህቦ ይኽእል? ብቐንዱ ግን ነታ ሃገር ኣብ ከመይ ዝበለ ደረጃ ወይ ከዓ ቁመና ከም ዘላ እዩ ዝገልጽ? ካብኡ ንጀምር፣ ሕጽር ብዝበለ። I think ብጣዕሚ ኣገዳሲ ፍጻሜ እዩ። ብሕጽር ዝበለ ክንገልጾ እንተ ኮይንና፣ ጽቡቕ ጅማሮ ናይ 2024 ንሃገረ ኤርትራ እዩ። ከምቲ ንፈልጦ ንነዊሕ ግዜ ካብ መጋባእያታት ናይ ዓለም ዳርጋ ተኸሊላ ጸኒሓ ብመደብ ናይ ምዕራባውያን ሃገራት። እዚ ከዓ ኣካል ናይቲ ኣብ ልዕሊ ሃገርና ዝነበረ ግዳማዊ ተጻብኦ እዩ ነይሩ። እቲ ካብ መጋባእያታት ዓለም ናይ ምኽላል ኣካል ናይቲ ኣብ ልዕሊኣ ተነቢሩ ዝነበረ ኩለንተናዊ እገዳ፣ ብቁጠባ ይኹን፣ ብምክልኻል ይኹን፣ ብዲፕሎማሲ ይኹን፣ ብፖለቲካ ይኹን፣ ጥራይ ካብ ዓለም ዘይኮነስ እንተላይ ካብ ከባቢ ተነጺላ ንክትንጽል ተፈሪድዋ ዝነበረት ሃገር ከም ምዃና መጠን፣ እዚ ከዓ ኣካል ናይቲ ናይ ሲስተማቲክ ናይ ምድኻም ስትራተጂ ኣብ መጨረሻ ከዓ ወይ ኣብ ትሕቲ ቁፅፅሮም ንምእታው ወይ ኣብ ትሕቲ ቁፅፅር ናይቶም ንሳቶም ንዞባዊ ኢና ዝብሎም ናይ ዞባውያን ናታቶም ወከልቲ ንኸተኣቱ ተገይሩ ዝነበረ ስትራተጂ ኣካል ናቱ ኮይኑ፣ ኤርትራ ብደረጃ ዞባ ይኹን ብደረጃ ዓለም ነዚ ኩሉ ኣብ ልዕሊኣ ተገይሩ ዝነበረ ሽርሕታት በንጢሳ ወፂኣ። እዚ ከዓ መቐፀልታ ናቱ እዩ። 2023 ዓበይቲ ተመሳሳሊ ተርእዮታት ርኢና ነርና። እዚ እውን ክቕፅል ምዃኑ ብዝእምት ደረጃ ከዓ ርኢና ነርና። ናይ ቻይና ይኹን ናይ ራሽያ ይኹን ናይ ደቡብ ኣፍሪቃ ናይ ብሪክስ ይኹን ከምኡ እውን ደረጃ ኢጋድ ተርእዮ ዝፀንሐት ምንቅስቃስ፣ ደረጃ ከባቢ ናይ ቀርኒ ኣፍሪቃ ተርእዮ ዝፀንሐት ምንቅስቃስ ብሓፈሻ ኣብ መወዳእታ ናይ ዝሓለፈ ዓመት ድማ ኣብ ናይ ስዑዲ ዋዕላ ምስታፋ፣ እዚ ኩሉ ዘርእየና ነገር እንታይ እዩ? እቲ ኤርትራ ካብ ማሕበረሰብ ዓለም ተገሊላ ንውሽጣዊ ኩነታታ ንኸይትድህብ፣ ኣካል ንጡፍ ኣባል ናይ ማሕበረሰብ ዓለም ንኸይትኸውን ኣብ ልዕሊኣ ተነቢሩ ዝነበረ ሽርሕታት ዳርጋ ንዑ ኩሉ ፈንጢሳ ትወፅእ ከም ዘላን ወፂኣ ከም ዘላን፣ ገና እውን ናይ ብሕጂ ናይ ዝመፅእ ኣዎንታዊ ምዕባለታት ምልክት ኢለ ዝወስዶ ኣነ። ብጣዕሚ ፅቡቅ እዩ። ዓወት ንህዝቢ ኤርትራ ቅድሚ ኩሉ፣ ቅድሚ መንግስቲ ምዃኑ ዓወት ንህዝቢ ኤርትራ እዩ። ውፅኢት ከም ኢሳያስ ኣፈወርቂ መስዋእቲ ዝኾነ ሰብ የለይ። ካብ ኣሜሪካ ካብ እንግሊዛውያን ወፃኢ ኮይንካ መሪሕ ንሃገርካ ኮይንካ ምቕፃል እኮ ከቢድ መስዋእቲ፣ ከቢድ ጅግንነት እኮ እዩ። ሰብ እዚ ምዕራባውያን ማዕቀብ ገይሮምሉ ቀፂሉ ማለት ዲፕሎማሲ እውን መለስ እዩ ጨፍሊቕዎ ነይሩ። ሕዚ እኮ ንሪኦ ኣለና። ዝገብሮም ኣብ ቀርኒ ኣፍሪካ ዝወዓልና ዲፕሎማሲ ስራሕቲ እኮ ገሪሙን እኮ እዩ። ምስ ኬንያ ዝፈፀሞ ውዕል እኒአ። ኸዚ ሓደ ኤርትራዊስ ብነፃ ቪዛ ኬንያ ከይዱስ ንግዲ ይሰርሕ ማለት እዩ። ሓደ ሓዲኦም ሰባት ሲ ልምንታይ ላብ ዘላንበሳ ኣትዩ፣ ልምንታይ ላብ ገለ ድርግም ይበል፣ ልምንታይ መቐለ እውን ለይኣትዩ ናብ ምክላ፣ ልምንታይ ላብ ኣስመራ ይትኮሶ ላብ ለኤርትራ ከም ኢሳያስ ኣፈወርቂ። ኢን ወይ እንተሪኢኹሞ ፕሪቶርያ መደንዘዚ ብሰላሕታ ክትመውት ዝገብር እዩ፣ ኣይኮነን ዶ? ካብ ጥይት ናብ ጥሜት ዘሰጋገረ፣ ካብ ብዓሰርተታት ዝሞቱ በሽሓት ንክሞቱ ዝገበረ እዩ፣ ኣይኮነን ዶ? ንህወሓት እዚ ኣይንታይ እዩ። ስለዚ እንድሕር ደኣ ሲኣይኤ ኮይኑ፣ እንድሕር ደኣ ኣመሪካ ኮይና ፅዕንቶ ፈጢራ ፕሪቶርያ ክመፅእ ገይራ፣ ህወሓት ንከይመውት እንተገይራቶ፣ ንምንታይ ክመውት ዘይምገበረቶ ደኣ? ቀሊል እኮ እዩ። ንኢሳያስን ንኣብይን እኮ ህዝበይ ትቕተል እሞ ነቶም ህወሓት ህወሓቶም ብምሉኦም እቶም ካድረ ኣሪኹም ግን ካብ ምድረ ገፅ ኣጥፍእዎ። ስለዚ እቲ ኣይዲዮሎጂ ክጠፍእ እኮ ምበለት ነይራ። ይትረፍ ዶ ንኣመሪካ ንኤርትራ ንካሊእ ኣይኮነን ንትግራይ እውን ምገላገለ እምበኣርከስ ብካሊእ መልክዑ ድማ እንተሪእናዮ ናይ ትግራይ ቀንዲ ከርስ ናይ ትግራይ ቀንዲ ሓደጋ ውሽጣዊ እንተኢልና እቲ ውሽጣዊ ሓይሊ ንሱ መን እዩ? እቲ ካድራዊ ሓይሊ እዩ። ንሱ ድማ ህወሓት ብዝብል ስም ተዋፊሩ ትግራይ ከም ድሌቱ ከም ንብረቱ ከም ካምፓኒኡ ገይሩ ዝምጥምጥ ዘጥፍእ እዩ። ኣይኮነን ዶ? ኣፍተር ኦል ሓላዊ ተባሂሉ ተቐሚጡ 1 ሚልዮን ሰብ ክሳዕ ዝረግፍ ናብ ዓዲ ምድረ በዳ ዓፋር በቲኑ ናብ ዓዲ ኣምሓራ 30 40 ሚልዮን ዘለዎ ህዝቢ በቲኑ ቁሸታት ከይተረፈ እናተዋግአን እናዋግአን መንእሰይ ትግራይ ኣብኡ ክተርፍ ዘርኢ ትግራይ ኣብኡ ክጠፍእ ዝገበረ ኣይኮነን ዶ? ፍርቂ 1 ሚልዮን ዝበሃል ዘሎ ሞስት ላይክሊ ኣብዚ ቦታ እዚ ዝሞተ ኣይኮነን ዶ? ናበይ ከም ዝኸይድ ዘይፈልጥ፣ እንታይ ከም ዝገብር ዘይፈልጥ፣ ኣየር ዝንሳፈፍ ህወሓት ትግራይ መበቆሉ ወይ ድማ of Africa as a country, it doesn't mean that we are trying to discount the historical nuances of our individual countries. But I strongly believe that as long as these lords of poverty subject all of us to the same economic and political whiplash, then we too must ከምኡ እውን ሚለና በረኸት ስኮላር ናይ ኤርትራ ማለት እዩ። ናታ ቪድዮ እውን ብዙሕ ግዜ ብደረጃ ኣፍሪካውያን ሼር ክግበር ንሪኦ ኣለና። ነዚ ዶክተር ፍቅረየሱስ ዝብሎ ዝነበረ ብሕፅር ዝበለ ብትርር ዝበለ ቋንቋ ኣብቲ ናይ ኣፍሮ ኤሽያ ዝብል ኮንፈረንስ ኣብ ኬንያ ዝተገበረ ዘስማዓቶ እዩ ነይሩ። ኣብ ካልእ ግዜ ኣስሚዐኩም ነይረ፣ ተመሊሰ ኣብ ካልእ ከስምዓኩም እየ። ተጋሩ ድማ ብዝተፈላለየ መንገዲ ነዚ ሕጂ ዘሎ ኩነታት ክገልፅዎ ከለዉ ካብ ኣፎም ንሰምዖ ፀኒሕና። ሓንቲ ኣብዚኣ ከስማዓኩም ደልየ ዘለኹ ድሕሪኡ ክምለስ እየ። ናይ ኢትዮጵያ ኩነታት ከመይ ይመስል? Between Ethiopia and Somaliland is a continuation of what we have started decades back to integrate with the region and mutually benefit. So the MOU is መንግስቲ ኢትዮጵያ ኣብዚ እዋን እዚ፣ እቲ እዋኑ ከም ትፈልጥዎ ኣብዚ እዋን እዚ ዕለት 1 ዕለት 2 ኢና ዘለና። ስለዚ እቲ ምስ ሶማሊላንድ ዝገበሮ ክውስኖ ድዩ፣ ክቕፅልዎ ድዮም፣ ክሃድሙ ድዮም፣ እንታይ እዮም ክገብሩ ዝብል ኣዛራቢ ኩነታት ኣሎ። ስለዚ ዝኾነ ይኹን ተሪር ዝኾነ መልሲ ኣይሃቡን ኣለዉ። የግዳስ ጎኒ ጎኑ ዝስማዕ ዘሎ ዘረባ ግን ኣሎ። እንታይ እዩ ስኸ? ኢትዮጵያ ምስ ሶማሊላንድ ዝኸተመቶ ስምምዕነት በሪ ባሕሪ ልዑል ዞባዊ ረብሓ ከም ዘለዎ ይግለጽ እዩ። እቲ ስምምዕነት ምብራቕ ኣፍሪካ ካብ ምትእስሳር ሓሊፉ ቁጠባዊ ረብሓ ዘለዎ ምዃኑን ሶማሊላንድ ምስ ኢትዮጵያ ስምምዕ The Ministry of Foreign Affairs of Ethiopia signed in a leaked letter dated January 22nd, 2024, requested Djibouti, as the current chair of IGAD, that the meeting of regional leaders should be held at the earliest possible So ኢትዮጵያ ንኢጋድ ከም ብሓድሽ ሓድሽ ኣኼባ ግበርልና ኢሎም ተደጋጋሚ ክሓቱ ጀሚሮም ኣለዉ። ንሱ ድማ እንታይ እዮም ክብሉ፣ ይቕረታ ድዮም ክሓቱ ደልዮም፣ ግደፉና ድዮም ክብሉ ደልዮም፣ ክልምኑ ድዮም ደልዮም? በዚ ኮይኑ በቲ እቲ ኩነታት ነዚ ይመስል። ኢትዮጵያ ንፁር ዝኾነ መልሲ ኣይሃበትን። እቲ ዝገበረቶ ሜሞራንደም ኦፍ ኣንደርስታንዲንግ ዝበሃል ስምምዕ ኣይኮነን። ኣብ ውሽጢ 30 መዓልቲ ክሰማምዑ ድዮም ወላ ኣይሰማምዑን ቃሎም ክቡ እዮም። ስለዚ ድሌት ከም ዘለዎም ጥራይ እዮም ገሊፆም ነይሮም። ሜሞራንደም ኦፍ ኣንደርስታንዲንግ ማለት ክንሰማማዕ ድሌት ኣለና፣ ድሌትካ ትገልፀሉ ውዑል እዩ እምበር ውዑል ተፈፂሙ ማለት ኣይኮነን። ስለዚ ሕጂ እቲ ግዜኡ ናበይ እዮም ክኸዱ? ከተግብርዎ ድዮም? ክሃድሙ ድዮም? ንሶማሊላንድ ከም ሃገር ክቕበልዋ ድዮም? ከመይ እዮም ክገብሩ? እቲ ብዓለም ደረጃ ኣጋጢሞም ዘሎ ተፅዕኖን ፀቕጥን ፑሽባክ ወይ ድማ እዚ ዝገብርዎ ዘለዎም ጌጋ እዩ ዝብል ብኩሉ መንገዲ ብኣፍሪቃ ደረጃ፣ ብቀርኒ ኣፍሪቃ ደረጃ፣ ብማእከላይ ምብራቕ ደረጃ፣ ሃገራት ዓረብ ብሙሉአን በቲ መንገዲ ናተን፣ ኣሜሪካ፣ ኤውሮፓ፣ ኩላቶም፣ ቻይና፣ ራሽያ ብሙሉኣቶም ነቲ ናይ ኢትዮጵያ መንገዲ ትድግፍ ሃገር ኣይተራየትን፣ እንትርፎ ትቃወምን ትጋገዩ ኣለኹምን ዝብልን። ስለዚ ኣንፃር እዚ ኩሉ ሓይሊ ከይዱ ክገብር ድዩ ኣይገብርን ካልእ ኣርእስቲ እዩ። ግን ስቲል ኣብ ዓብዪ ዲፕሎማስያዊ ፀቕጢ ከም ዘሎ እዩ ዝንገር። ከም መንፅሩ ድማ በቲ ኢጋድ ክጅምር፣ ምስ ኢጋድ ክንዘራረብ ንደሊ ኣለና፣ ዝሓለፈ ኣኼባ ቢዚ ስለ ዝነበርና ኣይጠዓመናን እዩ ዝብል ዘሎ። Time that would allow the government of Ethiopia to explain itself on current regional matters. Addis Ababa emphasized, hence Ethiopia awaits a quick and positive response to its request. However, Somali MP Abdirahman Abdishakur expressed dismay that Ethiopia has asked for an extraordinary IGAD summit, despite its previous refusal to attend the one requested by Somalia. Abdishakur said that Ethiopia's fate Foreign powers. ሶሪ፣ መጀመርያ ሓንቲ ክልተ ነገር ከርእየኩም ደልየ ኣለኹ። Has led to its isolation. In the letter to Djibouti, Ethiopia said it could not take part in the extraordinary summit held in Kampala on So እዚ ከምዚ ኢሉ እናሃለወ ኩነታት ናይ ኢትዮጵያ ከ እንታይ ይመስል? ኣብ BBC ወፂኡ ዝነበረ ሓበሬታ፣ ኣብ ትዊተር ድማ ብዓብዩ፣ ኣብ ኤክስ ብዓብዩ ሼር ዝኸውን ዘሎ፣ ምናልባት ትዊተር ወይ ኤክስ ዘይትጥቀሙ ፕሊስ ኬድኩም ተተጠቀምኩም ፅቡቕ እዩ። እዚ ትርእይዎ ዘለኹም ኣብ ትዊተር ዘጋጠመ ኩነታት ኢና ንርኢ ዘለና። ሰራዊት ናፅነት ኦሮሞ ንዝፀውዕዎ ኣድማ ዕሽሽ ዝበላ መኻይን ኣቃፂሉ፣ ብዙሓት መኻይን ከም ዘቃፀለ ዘርኢ ኩነታት እዩ። እዚ ንሪኦ ዘለና ናይ ሆሊውድ ፊልም ኣይኮነን፣ እዚ ሪያሊቲ ኣብ ህይወት ዘጋጥም ዘሎ እዩ። እዚ ጥራይ ግን ኣይኮነን። እቲ ሬንጅ ኦፍ ፕሮብለምስ፣ እቲ ፀገም ኣብ ኢትዮጵያ ዘሎ ብኩሉ መንገዲ፣ እዚ ሓደ ክፋል እየ ዘርእየኩም ዘለኹ። ካልእ ክፋሉ ሕጂ ፅንሕ ኢለ ከርእየኩም እየ፣ ክሳብ ክንደይ ሕጊ ኣልቦነት ኣብቲ ዓዲ ነጊሱ ከም ዘሎ። እትሪእዎ ዘለኹም መኻይን ዝቃፀላ፣ ኣውቶቡሳት ዝቃፀላ ኣብቲ ዓዲ ብተደጋጋሚ እዩ ዝረአ ዘሎ። ኣብ ክልል ኦሮማ ከምኡ፣ ኣብ ኣምሓራ ዘሎ ድማ ዝገደደ። እንታይ ኣብ ኣምሓራ ዘሎ እንተኢልና ድማ ነዚ እውን ተመሊስና ክንሪኦ ኢና። እናራኹሞ ፅንሑ። ኣብ BBC ኬድኩም እውን ብዓብዩ ክትሪእዎ ትኽእሉ። እቲ ፀገማት ኣብቲ ኢትዮጵያ ዘሎ ግን ብኩሉ መዳይ ዘጋጥም ዘሎ እዩ። ብሓደ ወገን ወይ በቲ ሓደ ወገን ጥራይ ዘይኮነ ኣብ ኩሉ ወገናት ዘጋጥሞም ዘሎ ፀገም እዩ። ናይ ፀጥታ ሕጊ ኣልቦነት ኣብቲ ዓዲ እናገነነን እናነገሰን ዝኸደሉ ዘሎ ግዜ ኢና ዘለና። በመራዊ ከተማ በሳምንቱ መግቢያ ላይ የተካሄደውን ውጊያ ተከትሎ በርካታ ሴቶች በመከላከያ ሰራዊት አባላት መደፈራቸውን ነዋሪዎች ተናገሩ። ኤኤምኤስ ከከተማው ነዋሪዎች ባገኘው መረጃ ለመረዳት እንደቻለው ፋኖ ባለፈው ሰኞ ድንገተኛ ጥቃት ከፈጸመ በኋላ መከላከያ ሰራዊቱ፣ ሚሊሻውና ፖሊሶች በወሰዱት የበቀል እርምጃ ቤት ለቤት እየገቡ በንጹሐን ዜጎች ላይ ከፈጸሙት ግድያ በተጨማሪ በርካታ ሴቶችም ተደፍረዋል። ሁኔታው ዘግናኝ ነበር የሚሉት ነዋሪዎች የተደፈሩ ሴቶች በማህበረሰባዊ ባህሉን So እንታይ ንርኢ ኣለና? ኣብ ኢትዮጵያ ኣብቲ ዕግርግር ዘለወሉ ቦታታት ብዙሕ ዓመፅ ይካየድ ከም ዘሎ፣ ብዙሕ ስርቂ ይካየድ ከም ዘሎ፣ ብዙሕ ቅትለት የጋጥም ከም ዘሎ፣ ኣብ ተመሳሳሊ እውን ኣብ ኢትዮጵያ ኣብ ክልል ኣምሓራ፣ ኣብዚ ስእሊ ከምፅኦ ዘለኹን ዝተቐተሉ፣ ጀኖሳይድ ዝተፈፀመሎም ኣብ ክሻታት ዝነበሩ ሬሳታት ኣብ ትዊተር ርኢኹሞ ትኾኑ፣ ምናልባት ይዘውር ነይሩ። ስለዚ ኣብቲ ኢትዮጵያ ብዙሕ ፀገማት እዩ ዘሎ፣ ዋላ እኳ ዘይዝረብ ተኾነ። ኣብዚ ቀረባ ቅድሚ ዝተወሰነ ሰዓታት ኣሜሪካ፣ ኤምባሲ ናይ ኣሜሪካ ንሰላምን ርግኣትን ናይ ኢትዮጵያ ኢሉ ሓደ ኣኼባ ገይሩ ከም ዝነበረ፣ ነቲ ኣብ መንጎ ኢትዮጵያውያን ዘሎ ክሽምግል ይፍትን ከም ዘሎን ምናልባት ምስኡ ዝተሓሓዝ ክኸውን ይኽእል እዩ። ኣብዚ ቀረባ ወፂኡ ዝነበረ ኣብ ሓደ መፅሄት ኣዲስ ስታንዳርድ ዝብል ነቲ ውዕል ፕሪቶርያ ሙሉእ ብሙሉእ ከተተግብሮ ክትተሓባበር ምዃና መንግስቲ ናይ ኣቢ ወይ ከዓ እቲ ፈደራላዊ መንግስቲ ኣብ ኣዲስ ኣበባ ዘሎ ምስ ውዕል ፕሪቶርያ ንምትግባር ክሰማማዕ ምዃኑ ክገልፅ ከሎ ኣብ ፓርላማ ናቱ ግን ነቲ ስቴት ኦፍ ኢመርጀንሲ ማለት ካብ ሕጊ ወፃኢ ሓይሊ ወይ ከዓ ዝለዓለ ስልጣን ንክህልዎ ነቲ ፈደራላዊ መንግስቲ ብቅዓት ዘውህቦ ስቴት ኦፍ ኢመርጀንሲ ኣብ ክልል ኣምሓራ ዝነበረ ከናውሖ እቲ ባይቶ ከም ተሰማምዐ ይነግር ኣሎ። ስለዚ ጉዳይ ናይ ኣምሓራ ዝኾነ መፍትሒ ስለ ዘይረኸበ ከምቲ ዘለዎ ክቕፅል ከም ዝኽእልን እቲ ፀገማት ድማ እናቐፀለ ክኸይድ ከም ዝኽእልን። እንታይ ግን ንርኢ ኣለና? ነዚ ከምፅኦ ከለኹ ምዚኣ ቪድዮ እዚኣ መስምዕዋ ኣተሓሒዘ ናተይ ርእይቶ ክህብ እየ። እዚ ድማ ኣብ ተደጋጋሚ ንሪኦ ኩነታት እዩ። ኣጋጣሚ ኣብዚ ግን ምግቢ ክቕረብ እየ ኣነ ኤክስፔክት ዝገብር ነይረ። ኣብኡ ክንበልዕ ማለት እዩ። ኣብኡ እቲ ምግቢ እቶም ተሓረዱ ኣውዕራት ከይልና እቲ ምግብታት በብዓይነቱ ቀሪቡልና ኩሉ ቀሪእናስ ሓቢርና መኣድና ከምታ ናይ ላዕላይ ዝገበርናያ ትንኣሰ ትንኣሰ ሓቢርና መኣድና እውን ባሪኽና እቶም ጉዳኣት መውእዮም እኒአው ሓቢርና ክንምገብ እዩ እቲ ናተይ ኤክስፔክቴሽን ወይ ከዓ እቲ ዝተፀበናዮ ኩልና። ነገር ግን ሽዑ ተነገረኒ ድንገት ብጣዕሚ ዝሰስንብድ ምግቢ ኣብዚ የለን ገገዝኦም ኢና በብመደቀሲኦም ኢና ጌርናሎም ዝብል ሓሳብ መፅዩ ማለት እዩ። እዚ ምስ መፀ ኣነ መንፈስ ቅዱስ የቐቢሉኒ ብድፍረት እየ ባዕለይ ኣይነበርኩን ከመይ ከም ዘምፅኦ እውን ኣይፈልጥን። ሽዑ እዚ ምስ በሉና እምበኣር ምግቢ ኣብ ገገዛኹም ተባሂሉ ኣሎ ግን ተን ምግቢ ገገዛኹም ዘለዋ ምግቢ ተይረኣኽወንን ከይጠዓምክወንን ኣይከድን እየ ዝበልኩ። ኣብዚ ብዙሕ ምድንጋፅ ርኢ ኣሎ። እቶም ተጋደልቲ እቶም ደስ ዝበሎም ርኢ ኣለኹ ግን ምድንጋፅ ርኢ ክሳብ ሕጂ እውን ገፆም ዘይረኽዎም ብድሕሪ ጠፊኦም ተንኪ ዝበለ ኣታ እኳ ድሓን መፅኹም ኣቦና ፅቡቅ ነይሩ ዝበለኒ እውን የለን ተባህሉ። እዚኣ ምስ ገበርና ወዲያውን ከምታ ዝረእኽያ ናብቶም ተጋደልቲ ኢና ከይድና ናብታ ክስታዮም ክንርኢ ኢና ከይድና ናብታ እንታይ ክትብል እያ ናብታ ዝበልዑላ መንገዲ ናብታ ዝበልዑላ ክንከድ ገና ኣብ መንገዲ ክኸይድ ከለኹ ኣርባዕተ ሓሙሽተ ሽዱሽተ ሸውዓተ ዝኣኽሉ ተጋደልቲ ዘስንብድ ነገር ሒዞም እዮም መፂኦም። እዚ ኩሉ ክፈልጦ ይግባእ፣ ብጣዕሚ ክፈልጦ ይግባእ፣ ንቃለሶ እውን ይግበአና እዩ። ነዚ ብጣዕሚ ብጣዕሚ ብህይወተይ ብዙሕ ነገር መከራ እቋቋም እየ፣ ብዙሕ ፈተና እውን ሓሊፈ እየ። ብዙሕ ዘሕዝኑ ነገራት ግን ርእየ እየ። ብህይወተይ ዝሓዘንኩላ መዓልቲ ግን ንሳ ብጣዕሚ ሓዚነ፣ ብጣዕሚ ብጣዕሚ ከምዛ ናይ ሸዓ ምሸት ዝሓዘንኩላ ነገር የለን። ስለዚ ኣርባዕተ ሓሙሽተ ሽዱሽተ ሸውዓተ ዝኣኽሉ ደሓር ናብ ክርኢ ክኸድ ከለኹ ኣቦና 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 እናበሉ ኣብ ንእሽተይ ንእሽተይ ሰሓኒ ሒዞም ምንም ዓይነት እታ እንጀራ ክንዲ እንትን ትኸውን ኣብ ልዕሊኣ ከዓ ከምዚ ገለ ጨርባሕ ዝበላ ትመስል ምግቢ እዮም ሒዞም መፂኦም። እዚ እኮ ኢኻ ኣቦና፣ እዚ ረእዮ ረእዮ ኣቦና ረእዮ ኣቦና ረእዮ ኣቦና እዮም ዝበሉ። እዚ ብጣዕሚ ዘሕዝን ዘግርም ነይሩ። ትረኽዋ ርእየዮ ትረኽዋ ምንም ጨብራሕ ዝብል ናይ ፀብሒ ምልክትም ኣይረአዮ። እንጣጢዕ ይመስል ገለም ይመስል ወይ ክልተ ወይ ሰለስተ እኳ ምታሮ ስጋ ዝወደቓ ኣይረእኹለን። እንደ ሓንቲ ጫፍ ሓንቲ ጫፍ እዚኣ እያ እዚኣ እያ ርኢኻ ኣቦና እዚኣ እያ እዚኣ ኢና ንወሃብ ዘላ ኢላ በኺዮም ነገር። ክንደይ ብዕራይ ግን ተገዚኡ? ኣርባዕተ ኣርባዕተ ብዕራይ ክልተ ብዕራይ ሓዲርክ እኳስ ክንደይ ኣሽሓት ከም ትጋብዚ ኢማጂን። ኣርባዕተ ነቲ ኣዋሽ ጥራይ ድዩ ነይሩ? ኣርባዕተ ውዕር ምርፅ ምርፅ ኣውዕር ተመረፁ ንኣዋሽ። ካብኣቶም እዩ ሕጂ ማንካ ፀብሒ ስኢኖም እቶም ተጋደልቲ። So እንታይ ኢና ንርኢ ዘለና? I think እቲ ብልሽውና ኣብቲ ትግራይ ካብ ደረጃ ካብ መጠን ንላዕሊ ገኒኑ ከም ዘሎን እቲ እኽሊ እቲ ዘሎ ፀጋታት ብዙሕ ስርቂ የካየድ ከም ዘሎን ነዚ ተመሳሳሊ ዓመፅ ድዩ ስርቂ ግን ናብ ኤርትራውያን ከልግብዎ ክፍትኑ ከለዉ መብዛሕትኡ ህዝቢ ኤርትራ ከም ዘይሕጎስን ፅንሕ ኢልና እውን ክንርእዮ ኢና። እዚ ድማ እቲ ደምፅዎ ዘለዉ ንተጋሩ ንምንሻ ወይ ንገለመለ ኣይኮነን። እቲ ሕጊ ኣልቦነት እዚ ከምዚ ኢሉ ከሎ ነቶም ውፅዓት ጥራይ ክኸውን ከሎ እቲ ጥሜት እቲ ደርቂ ኣብቲ ትግራይ ዘሎ ድማ ብዝለዓለ ደረጃ እዩ ዘሎ። እቲ መንግስቲ ኣቢ ግን ወላ ሓንቲ ናቱ ተገዳስነት ከም ዘይብሉ ትርኢ ኣለኻ። ፓርክታት ካብ መዓልቲ ናብ መዓልቲ ፓርኪ መሪቕና ዶ ከምዚ ጌርና ዶ ከምዚ ጌርና ኣብ ኣዲስ ኣበባ ዘሎ ህይወትን ኣብቲ ካልእ ኢትዮጵያ ዘሎ ህይወትን ንከተገናዝቦ ከማን ዘይትኽእለሉ ደረጃ ኢኻ ትርኢ ማለት እዩ። የገዛና ወዲ ሩባና ንተሓጋገዝ ኢድ ኢድካ በል ኣርክቦን ጅግና። ለይለይ ስየ ገዛና ወዲ ሩባና ንተሓጋገዝ ኢድ ኢድካ በል ኣርክቦን ጅግና። ማዕዶ ዘለኻ ለይለይ ኣብ ስግር ባሕሪ እቶ ገዛኻ ሃየ ዑናኻ ዕሪ። ዓዲ ዘለኻ ለይለይ ቆላ ኸበሳ ከምታ ቀደምካ ንኸስ ኣትረን ዕጥቅኻ፣ ካብ ሕሉም ሕሉም ጫካ በረኻ፣ ይምርሽ ኣሎ ርክቦ ጅግና ሓውኻ። ይምርሽ ኣሎ ርክቦ ጅግና ሓውኻ። ነዚኦም መንእሰያት ኣብታ ኤሪ ሊንክ ትብል ዘላ ኣብ ላዕሊ ትሪእዋ ዘለኹም ኬድኩም ስምዕዎም። ናይ ብሓቂ ደስ ዘብል ደርፊ ጥራይ ዘይኮነ፣ ዋላ እቲ ኣቀራርባ ናቶም ቨሪ ናቹራል፣ ዝኾነ ነገር ገየፅየፅ ዘይብሉ፣ ኤክስትሪምሊ ናቹራል ናይ ኣገልግሎት ወይ ካብ ውትድርና ንዘሎ ህይወት ዘንፀባርቕ እዩ። ንብሓቂ ልብኻ ዝትንክፍ ደርፍታት ንድሕሪት ዝመልሰካ፣ ካብቲ ደርፊ ድማ እቶም መንእሰያት ንክትርእዮም እውን ናይ ብሓቂ ደስ ዝብሉኻ መንእሰያት እዮም። ከይድኩም ክትርእይዎምን ሰፖርት ክትገብርዎም ድማ ብትሕትና ይሓት። ብንኡስ መልክዑ ምስዚ ናይ ሱዳን ሽግር ኣብ በዓል ዩጋንዳ መፅእ ኣሎ። ኣብ ዩጋንዳ ዝግበር ዘሎ ነገራት ብደለልቲ ንኣብነት ክነግረኩም። ኣነ 12 ዓመት ገይረ ኣብቲ ዓዲ ፈልጠ። እቶም ዓዲ ምናልባት ከምኦም ክትከውን ዘብህገካ ኣዝዩ ዝድነቕን ዝፍቶን ባህሪ ኣለዎም። ሕጂ ዝለምድዎ ዘለዉ ብኣና መንገዲ፣ ብኤርትራውያን መንገዲ ግን ብጣዕሚ ዘስካሕክሓካን ዘፍርሓካን እዩ ከማን። እቲ ተዋሂቡና ዘሎ ክብርን ጽላልን ከማን ከይንስእኖስ ናይ ብሓቂ ኢኻ ትጠራጠር። ዝግበር ዘሎ ንኣብነት ብቐሊሉ ክነግረኩም። እንታይ ይገብሩ ኣለዉ ኤርትራውያን ደላሎ መስለኩም? ኤርትራውያን ዝካረይዎ ገዛ ይኸዱ፣ ኤርትራውያን ጥራሕ ዘለዎ ገዛ ማለት እዩ። ንኻልኦት ኣይትንክፉን እዮም። ካልኦት ዜጋታት ክጠፍኡ ዶ ኮይኖም? ኤርትራውያን ዝነብሩለን ገዛውቲ ከይዶም ነቶም ኡጋንዳውያን እንታይ ይብልዎም? ነዞም ኣብዚ ገዛ ዝነብሩ ኤርትራውያን ገዛ ክራይ ወስኹ በልዎም ይብልዎም። እቶም ኡጋንዳውያን ካብ መብዛሕትኦም ዕጉሳት እዮም። ዋ ተሰማሚዖም ኣትዮም ናይ ክንዲ ዝወርሒ ከፊሎም እዮም፣ ምሳና ክንዲ ዝዓመት ኣይንብሎም ኢና ይብሉ። ኖ ኖ ደሓን ኣነ ባዕለይ እንታይ ክብሎም እየ ይብልዎም እቶም ደላሎ ኤርትራውያን። ካብዚ ገዛ እዚ ውፁ፣ ምክንያቱ እዚ ገዛ ኣነ ተኻርየ እየ ወይ ገዚአ እየ ክብሎም እየ ነቶም ኤርትራውያን። ሽዑ ፈሪሖም ዳብል ክገብርዎ እዮም ይብልዎም። ሕጂ ገንዘብ መቸም ዘየስድዖ ሰብ የለን። ወዲ ዓዶም ከማን ከምኡ ገይሩ እናጨከነሎም ከሎ እቲ ኡጋንዳዊ ክርህራህሮም ኢልካ ኣይሕሰብን እዩ። ገለ ኡጋንዳውያን መብዛሕትኦም ሕራይ ከተወስኽዎም ትኽእሉ፣ ክንደይ እዮም ከተወስኽዎም፣ ክንደይ እዮም ዝኸፍልኹም ብሎም። ንኣብነት 300 ዶላር ንወርሒ ከፍሉ፣ 600 ዶላር እንድሕር ዘይከፊልኩም ኣነ ስለ ዝኾንኩ ዋንኡ ነዚ ገዛ እዚ ሕጂ ውፁ ክብሎም እየ ነቶም ኤርትራውያን ኢሎም ደውፅዎም ብዙሓት እዮም ዘለዉ። ገለ ከዓ ኣማራፂ ስለ ዘይብሉ ከዓ ደቁን ቆልዑን ሓዳርን ሒዙ ከዓ ኣብ ጎልጎል ክሓድር ስለ ዘይክእል ከዓ ይኸፍል ማለት እዩ። ካብ ዝዓቢ ገበን ኣብ ልዕሊ ህዝብኻ እንታይ ክኸውን ይኽእል ኢልኩም ትግምቱ? ሕጂ ኣብቲ መጀመርያ ኢለኩም ነይረ፣ እዚ ገበን እዚ ማለት ንሓብተይ ንሓብትኹም፣ ንሓወይ ንሓውኹም፣ ንህዝብና ዘጋጥሞ ዘሎ እዩ። ክዝረብ ከሎ ሕጂ ንዓኻ ስለ ዘይበጽሓካ፣ ንዓኺ ስለ ዘይበጽሓኪ ክሳብ ዝበጽሓካ ክትጽበ ኣለካ ማለት ኣይኮነን። መታን ክቃላዕ እሞ ተወዲብና ነዚ ዓይነት ገበን እዚ፣ ተወዲብና ነዚ ዓይነት ገበን እዚ መታን ክንብድሆ፣ እቲ ሓበሬታ ከዓ ናብ ኩሉ ክበጽሕ ስለ ዘለዎ እንደገና ሼር በልዎ ብለኩም ኣለኹ። ኣዝዩ ኣገዳሲ ነገር እዩ እዚ። መሕመሚ ነገር እዩ። ሰሪሕካ ሰሪሕካ ጓሓላል እዮም ዝበልዑ ዘለዉ። ሕጂ ኣብዚ ኣነ ዝቕመጠሉ ሃገር ኢንቨስተርስ ኣይኮኑን ሃብታማት፣ ኤርትራውያን ደላሎ እዮም ሃብታማት። እቲ ገዛ ክራይ ምኽባር፣ 300 ዶላር ዝነበረ 800 ዶላር ምግባር ገለመለ እሱ ግደፍዎ፣ እሱ ግደፍዎ። ሶ እዚ ናይ ደለልቲ ግቦን ህይወት ሰብ ምብልሻውን ናህና ስራሕ ኮይኑ ኣሎ። ሶማላውያን ራእዮም ሕጂ እንታይ ክትብሉ ኢኹም? መብዛሕትኦም ስደት እንዲሞ ኣብ ዓድና ስደት ከየብቅዐ እዚ ነገር እዚ ከብቅዕ ኣይክእልን እዩ፣ ነቲ ሽግርና እዮም ዝምዝምዎ ዘለዉ ገለ። ንሽግርና ጥራይ ኣይኮኑን፣ ንስነ ኣእምሮና እዮም ዝምዝምዝዎ ዘለዉ። ኢንፎርሜሽን፣ ሓበሬታ ከም ዘይብልና፣ ንመሰልና ከም ዘይንጣበቕ፣ ሓድነት ከም ዘይብልና ምስ ረኣዩ እዮም ዝምዝምዙና ዘለዉ ደላሎ። ኣሕዋትና እዮም ከዓ ዝምዝምዙና ዘለዉ፣ ካልኦት ኣይኮኑን። ኣብ ዓድና እውን ከምኡ ገበሩና ማለት እዩ። ካልኦት ዜጋታት ኣይኮኑን ዝምዝምዙና ዘለዉ። ቀንዲ ናይቲ ምዝመዛ ኣመሓደርትን ኣካየድትን ኤርትራውያን እዮም። ስለዚ ከምዚ ምስ ስደት ምስ ገለ ጥራሕ ኣይተተኣሳስርዎ። የስ ኣብ ስደት ዘጋጥም ዘሎ ነገር እዩ፣ ግን ብኤርትራውያን ዘጋጥም ስለ ዘሎ ንዓና ጥራይ ኢኻ ታርጌት ዝገብር ዘሎ። ሶማላውያን ረኣይዎም ንኣብነት ንሓድሕዶም ምምዝማዝ ትረፎም። ንምሳሌ ሶማላውያን መጀመርያ ምስ መፁ ኣብ ሓንቲ ንእሽተይ ድኳን 10 ሰባት ኮይኖም፣ ኣብ ሓንቲ ንእሽተይ ገዛ 10 ሰባት ኮይኖም ድኳን ይኸፍቱ። እቲ ሓደ ስቴሽነሪ ሸይጥ፣ እቲ ሓደ ኤሌክትሮኒክስ ሸይጥ፣ እቲ ሓደ ክዳውንቲ ሸይጥ፣ እቲ ሓደ ገለ ሸይጥ፣ እቲ ሓደ ገለ ሸይጥ። ድሕሪ ዓመት ተሪኢኻ ግን 10ኦም ነናቶም ገይሮም ነብሶም ክኢሎም ክዓብዩ ከለዉ ትርኢ። ኣብ ክንዲ ዝተሃላለኹን ዝወዳደሩን ነንሓድሕዶም ክተሓጋገዙ ትርኢ። ሓደ ሶማላዊ እንድሕር ደኣ ዝኾነ ይኹን ሽግር ኣጋጢምዎ ምናልባት ካብ ሓደ መዓልቲ ንላዕሊ ክእሰር ኣይክእልን እዩ። ያ ሽግር ኣብ ዘጋጥሞም ጥራሕ ኣይኮነን። ሓደ ሶማላዊ እንድሕር ደኣ ክዓቢ ደልዩ ቢዝነስ ዘለዎም ናይ ምትሕግጋዝ እዚ ክትብሎ ኣይትኽእልን ኢኻ። ኤርትራውያን ግን ናይ ብሓቅስ ኣብ ሓዘንን ኣብ መርዓን ጥራይ ዲና ክንተሓጋገዝ ዘለና? ኣብኡ ጥራይ ዲና ክንወዳደርን ክንራኸብን ዘለና? ምክንያቱ ናይ ኤርትራውያን ምትሕግጋዝ ኣነ ኩሉ ግዜ ኣብ ክልተ ጫፋት እየን ዝረኽበን፣ ወይ ኣብ ሓጎስ ወይ ከዓ ኣብ ሓዘን። ወይ ሬሳ ክመፅእ ከሎ ሬሳ ንምልኣኽ፣ ወይ ካንሰር ክሓምም ከሎ ካንሰር ዝሓመመ ንምውፃእ፣ ወይ ከዓ ኣብ ሓጎስ ኣብዚአን ኢና ንረኽብ። ነቲ ናብራና ንምዕባይን ገበነኛታት ኣብ ምእላይ ግን ሓድነት ክህልወና ክኽእል ኣለዎ። እዚ ግን ዘሎ ኣይኮነን። ያ፣ ሶ ከምዚ ዝጠቕሶ ያ፣ I think ዋላ ሓንቲ ዝውሰኻ የብላን እታ ዘረባ። ኤግዛክትሊ ንፅርቲ ዘረባ እዩ ዝዛረብ ዘሎ። ኣነ ብናተይ ርድኢት ዝኾነ ክብሎ ዝኽእል የብለይን። ናይ ደላሎ ነገር ግን ክሪኦ ከለኹ ካብ ቀደም ኣብዚ ጉዕዞ ስደት ዝሃብተመ ደላላይ ከም ዝኸውን ዝነበረ፣ ኣብ ሱዳን ከምኡ ንርኢ ነርና፣ ኣብ ሊብያ ከምኡ፣ ሕጂ ድማ ኣብ በዓል ኡጋንዳ ከምኡ ኮይኑ ኣሎ። እዚ ከዓ መብዛሕትኡ ግዜ ፀገማትና እነጋድድ ባዕልና ምዃንና፣ ዋላ እቲ ስርቂ ናይ ኤርትራውያን እውን ኤርትራውያን ኢድ ከም ዘለዎም፣ ነቲ ምጭዋይ ኣብኡ ዘበርክቱ ኤርትራውያን ከም ዘለዉ እዚ ክንቅበሎ ክንክእል ኣለና። ኩሉ ሰብ ድማ ክቃለሶ ክኽእል ኣለዎ። ኣብ ሱዳን ዝነበረ ቅድሚ እዚ ናይ ሱዳን ሓዊ ምጅማሩ ደቂ ዓዲ፣ ደቂ ከባቢ ነቲ ዘለዎ ወይ ስድርኡ ደገ ኣለዉ ንዝበልዎ ምስቶም ሱዳናውያን ድዮም ምስ ካልኦት ራሻይዳ ኮይንካ ምጭዋይ እሞ ዘይተኣደነ ገንዘብ ምፅዋዕ፣ እዚ ነገራት እዚ እቲ ሕብረተሰብ ክቃለሶ ይግባእ። I think ትውሰኸላ ነገር የብለይን። ምናልባት ምሳ ትተሓሓዝ ትኸውን እያ፣ ከም ትምህርቲ ክትኮነና። ብኔጋቲቭ ጥራይ ክንሪኦ ነቲ ሕብረተሰብና እውን ኣይደልን እየ። እስከዚኣ ንስማዕ። ግዜ ሓደ ሱዳናዊ ኣብ ሓደ ሰሚናር፣ ሰፊሕ ሰሚናር፣ ኣባል ፖለቲካዊ ቤት ጽሕፈት ኣብ ግዜ ሰውራ ማለት እዩ፣ ሰፊሕ ሰሚናር ተገይሩ ነይሩ። ሕጂ እታ ዝበላ ብዓረብ ክደግማ እሞ ብትግርኛ ክትርጉማ። أنني بحثت عدة وثائق ኢልካ ثورات أخرى ላኦስ። ላኦስ وإلى آخر، ولكن وجدت أن الثورة الإريترية هي الوحيدة الصامدة والعادلة والنزيهة. ጸጋ እዚ ንመን ክድርብዮ እያ? ዋላ ቀዲሖም እውን ብልክዕ ክደግሞ ዘይክእሉ። ዘይክእሉ። ምኽንያቱ ተውህቦ እዩ፣ ተዋሂብና እዩ። ኤርትራውነት ማለት ጽንዓት እዩ። ሕጂ እውን ጽንዓት ብማዕረ ማዕረ፣ ሕጂ እውን ጽንዓት ይጥዓሞም ዕረ፣ ዝረሃጽናሉ ባና ዓወትና በጺሑ ብርዓት፣ ኣብቲ ደበና ዘራጊቱ ዓሚ ዓሚ ዓሚ፣ እስከ ንጸበዮ እንታይ ይዓልም ሎሚ። ሰጊርካ ጥንኩር እቲ ዝመረረ፣ እቲ ሕቡብ እዋን ዝተለውሰ ዕረ፣ ልቢ ምህርማት ኮንካ ብማዕረ ማዕረ፣ ግዳይ ግዳ እዋን ምህርቲ ኣይክድቅሱን እዮም እቶም ገበርቲ። ሕጂ እውን ከይትዛነ ሓልዋ ርስቲ፣ ኣይንዛነወ ህዝቢ። ስለዚ እዛ ናይ ሎማዓንቲ እንቋዕ ሓጎሰኩም ኩልኻትኩም ኤርትራውያን፣ ኢንክሉዲንግ ተቐዳዳማይ ቢንያም፣ እንቋዕ ሓጎሰካ። እዚ ንሕና ተጋሩ ኣብቲ ኲናት እዋን ከሎ በዓል ለተሰንበትን በዓል ገለን ኩለን እዚአን ናይ ትግራይ ኣትሌትስ ክዕወታ ከለዋ ንሕና ሽዑ ሕጉሳት፣ ኩሉ ሕጉስ ነይሩ። እዚ ቢንያም ኤርትራዊ እዩ፣ ለተሰንበት ኢትዮጵያዊ እያ፣ ትግራዊት። ለዞም ኣብ ትግራይ ኲናት እናተኻየደ እዚ ኩሉ ክትዕወት ኮላ ኩልና ሕጉሳት ነይርና። ወላትዮም ኣምሓሩ፣ ወላትዮም ኦሮሞ፣ ወላ በዓል ጌታቸው ረዳ እንቋዕ ሓጎሰና ብሉ ነይሮም። ምክንያቱ ነቲ ኣብኡ ዘሎ ስርዓት ዳ እዮም ዝቃወምዎ ዘብልዎ እምበር ነቲ ህዝቢ ወይ ባህሊ ናይቲ ዓዲ ኣይኮነን። እዚ ካብ ወለዶ ናብ ወለዶ ዝሓልፍ ታሪክ እዩ። ናይ ቢንያም ታሪክ ድማ ከምኡ እዩ። እዞም ደንበ ዕኒኒ ግን ባእሶም ምስ መንግስቲ ኤርትራ፣ ኣነ ኩሉ ሻዕብያ፣ ሻዕብያ ተቃዋማይ ዝበሃል ውድብ የብሉ። ንሻዕብያ ዝቃወም ውድብ ኣብ ወፃኢ የለን ኢለ ነይረ። ንመን ዳ እዮም ዝቃወሙ እዞም ደንበ ዕኒኒ? ንህዝቦም እዮም ዝቃወሙ። ንህዝቦም፣ ንባህሊ፣ ንመንነት ናይ ኤርትራ ዘበለ ኩሉ። በቃ ኣብ ኤርትራ ፅባሕ ወላ ወርቂ እንድሕር ወቂዑ ካብ ሰማይ ኡይ ክብሉ እዮም፣ ሰላማዊ ሰልፊ ክወፁ እዮም። እዚ ወርቂ እዚ ኣባጅጎ፣ እዚ ወርቂ እዚ ጠጠው ኣብሎ ኢሎም ሰላማዊ ሰልፊ ክወፁ እዮም። ስለዚ እዚኦም ንሻዕብያ ኣይኮኑን ዝቃወሙ ዘለዉ፣ ነቲ ኣብ ኤርትራ ዘሎ መንግስቲ ኣይኮኑን ዝቃወሙ ዘለዉ። ኩሉ ዓይነት ኤርትራ ትበሃል ዓዲ እውን ተትጠፍአሎም ደስ እዩ ዝብሎም። ስለዚ እዚ ንትዕዝብቲ ከም ታሪክ ክነቕምጦ ኢና። ምክንያቱ ታሪክ ናይ ኤርትራ ተባሂሉ ፅባሕ ድሕሪ ዓድታት ኣለወን ዝበሃል ፖፑሌሽን የብለን። 4 ሚልዮን ኣለዋ ትበሃል ኤርትራ 4 ሚልዮን ከም ዘይብላ ብጣዕሚ ርግጸኛ። ሓደ ሓደ እዋን ከመይ እዩ ንእሽቶ ህዝቢ 3 ሚልዮን 4 ሚልዮን ምናልባት ይኸውን ኣብዚ ናይ ሕቡራት ሃገራት ናይ ህዝቢ ፈቐዳ ኣለዎም ወረቐት ዝፅሕፍዎ ሪኦሞ 5 እዩ 4 እዩ ይብሉ እሞ ምምፃእ ኣብየኒ ብሓንጎለይ። ምኽንያቱስ ንሓደ ብ3 ተርባሕካዮ ክንደይ ምኾነ፣ ንሓደ ብ10 ተርባሕካዮ ክንደይ ምኾነ ኢለ ሓስብ እሞ። እዋን ዳዛዚ እዩ ለይለይ ኣጋ ወጋሕታ፣ ዋግዋግ ኢሉ እዩ መሬት ኣኺሉ ኸውታ። ዓቐና ትምላእ ለይለይ ፀሓይ ዓድና፣ ይምርሽ ኣሎ ርክቦ ኣሰርቲ ጅግና። ካብ ሕሉም ሕሉም ጫካ በረኻ፣ ይምርሽ ኣሎ ርክቦ ጅግና ሓውኻ። ካብ ሕሉም ሕሉም ጫካ በረኻ፣ ይምርሽ ኣሎ ርክቦ ጅግና ሓውኻ። ሓንቲ ህጁም እያ ለይለይ ሓንቲ ድፍኢት፣ ሓንቲ ቅላዐ ተሪፋ ሓንቲ ጽፍዒት። ኣባይካ ከሎ ሓወይ ኣብ ገምገም ገደል፣ ሓንሒንካ ጽድፎ ሃየ ኢደ ኢድካ በል። ካብ ሕሉም ሕሉም ጫካ በረኻ፣ ይምርሽ ኣሎ ርክቦ ጅግና ሓውኻ። ነዚኣ ቪድዮ እናረኣኹም፣ ነዚኣ መንእሰያት ዝደርፉ ዘለዉ ክትርኢ ከለኻ፣ ምናልባት ንነፍስኻ ኣብ ናቶም ቦታ ክተቐምጣ እኳ ከቢድ ይኸውን እዩ፣ ኣብ ደገ ንዘለና ማለት እዩ። ግን ብዛዕባ ኤርትራ ክንሓስብ ኣለና፣ ብዛዕባ ንሃገርና ክንገብረላ ዘለና፣ ካባና እትጽበዮ ክንብል ከለና፣ look at these young people። እዞም መንእሰያት እዚኣቶም ኣብ በረኻታት ልሰይ ኣብቲ ድፍዓት ክህልዉ ይኽእሉ እዮም። እዞም መንእሰያት እዚኣቶም ምስ ናትካ ህይወት ኣወዳዲርካ ረዮም። ንስኻ ንሻወር ክትከይድ ከለኻ፣ ብመኪና ክትከይድ ከለኻ፣ ብትሬን ክትከይድ ከለኻ፣ ብነፋሪት ፍላይ ክትገብር ከለኻ፣ they don't have those chances። ምናልባት ከምኡ ኣየጋጠሞምን። ስለዚ ብዛዕባ ህዝብና፣ ብዛዕባ መንእሰያትና እንታይ ክንገብር ንኽእል፣ ብኸመይ ክንሕግዝ ንኽእል ክትብል ከለኻ፣ እቲ እሶም ገይሮሞ ዘለዉ ክንገብሮ ኣይከኣልናን። ካብኡ ዝዓቢ መልእኽቲ እውን የለን። ብዓይኒ ሃገር ክትሓስብ ከለኻ huge responsibility፣ ዓቢ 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 ተልእኾ እዮም ዝገብሩ ዘለዉ። ሃገር ክትብል፣ ሃገር ክትህልወካ፣ ብዛዕባ ሃገር ክትዛረብ፣ ብዛዕባ ሃገራውነት ክትዛረብ ተኮይንካ፣ መጀመርያ ነቲ ሃገር ዘውሕሳ ሰብ ክህሉ ኣለዎ። ምክንያቱ ሃገራት ኩሉ ግዜ ተፃብኦ ስለ ዘለወን። ስለዚ እዚኦም ከምዚ ኢሎም እንተለዉ ነዚኣቶም ብኸመይ ዕድል ክፈጥረሎም ይኽእል? እዚ ከዓ መምህር ተኮይንካ ዕድል ክትፈጥር ትኽእል፣ ሓኪም እንድሕር ኮይንካ ክትሕግዝ ትኽእል፣ ኢንጂነር ተኮይንካ ሓገዝ ክትገብር ትኽእል፣ ቢዝነስ ትካል ዲኻ፣ ሆቴል ዲኻ፣ ድኳን ዲኻ እንድሕር ጌርካ፣ ከምኡ እውን ኣብቲ ቁጠባ ናይቲ ሃገር ኢንቨስት እንድሕር ጌርካ፣ ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ኣይክድቅሱን እዮም።